በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጽሐፍ ስንክሳር ዘወርኃ ጥር 7 ጥሪ። በዛ ዕለት እዚኣ ቅዱስ አባ ሶል ጴጥሮስ ናይ ሃገረ ሮማ ሊቀ ጳጳስ ዓረፈ። እዚ ቅዱስ እዚ ብተጋድልኡ ብትርፋቱ ብተጸምዶቱ ብፍልጠቱን ብሓቅነቱን ቅድሚኡ ዝነበረ ሚልኪያኖስ ሊቀ ጳጳሳት ምስ ዓረፈ ሊቀ ጳጳሳት ሸምዎ። ሽሞቱ ከዓ ንንጉስ ቆስጠንጢኖስ ዓብይ ኣብ መበል 11 ዓመቱ እዩ። ንቆስጠንጢኖስ ንጉስ ጥምቀተ ክርስትና ዘጥመቐ ንሱ እዩ። እዚ ንጉስ እዚ ንኸሓቲ ኣብ ምፍኦም ንኣብያተ ጣዖታት ድማ ኣብ ምዕናቦም ንኣብያተ ክርስቲያናት ድማ ኣብ ምህናፅ ዝቃለስ ዝነበረ እዩ። ናይዚ ቅዱስ ኣቦ ሶል ጴጥሮስ ገድላ ፀቢቓ ብርህቲ ኾነት። ንሱ ከዓ ነቶም ህዝቢ ኩሉ ግዜ ይምህሮም ነበረ። ክፉእ ሕልናን ጥርጥርን ናይ ሰይጣውንቲ ከዓ ካብ ልቦም ይርሕቐሎም ነበረ። ካብኦም ዝተሰወረ ይትርጉመሎም የረድኦም። ኣይሁድን ንዮናናውያንን ከዓ ይከራኸሮም ነበረ። ንብዙሓት መሊሱ ከዓ ናብ ሃይማኖት ጎይታና ኢየሱስ ክርስቶስ ኣተዎም። ጥምቀት ክርስትና ከዓ ኣጠምቖም። ስሙ ከዓ ኣብ ምእመናን ጉኑንን ዘፈርህ ኮነ። ብዛዕባ ፍልጠት እግዚአብሔር ምስጋና ንዕኡ ይኹኖ። ብዙሕ ድርሳናት ደረሰ። ብዛዕባ ጎይታና ስጋ መልባሱን ደረሰ። በትምህርቱ ከዓ ንዝመፀት ነፍሲ ቤተክርስቲያን የጥልል ነበረ። ካብ ዝሽየም ኣብ 70 ዓመቱ ናይ 318 ኤጲስቆጶሳት ጉባኤ ኣብ ሃገረ ንቅያ ተገብረ። እዚ ቅዱስ ኣቦ ሶል ጴጥሮስ ከዓ ሓደ ካብኣቶም እዩ። ንኣርዮስን ነቶም ብጌግኡ ዝስዕብዎ ረገሞም ኣብ ገዞምን እውን 11 ዓመት ኣብ ሽመቱ ጸኒሑ ጽቡቕ ተጋድሉ ምስ ፈጸመ ንእግዚአብሔር ከዓ ባሃብሎ ብሰላም ከዓ ኣዕረፈ። ቅድስት በረኸቱ ምሳና ትኹን ንዘለዓለም ዓለም አሜን። ሰላም ለከ ጴጥሮስ ሶል መጥምቀ ቆስጠንጢኖስ ንጉስ ከሳቴ መስቀል መዋዕለ እብርዮትከ ኮነ መዋዕለ ሰላም ወሳይል እስመ ዳጎን ተቀጥቀጠ ወወጥቀ ቤል ከመ ቀዳሚ ኢሳይያስ ይብየ። ሰላም ንዓኻ ጴጥሮስ ሶል ዘጥመቅካዮ ንቆስጠንጢኖስ ንጉስ ከሳቴ መስቀል ዘበነ ሽመትካ ኮነ ብዘበነ ሰላም ወሳይል ዳጎን ማለት ጣዖት ተሰባበረ ወደቀውን ቤል ከምቲ ቀደም ነቢ ኢሳይያስ ዝብል። በዛ ዕለት እዚኣ ንቅዱስ ኤፍሬም መዘከርቱ ኾነ። በረኸቱ ምሳና ይኹን ንዘለዓለም ዓለም አሜን። ሰላም ለከ ኤፍሬም ኣብ ሙሉአ ጥበብ ፈሪሆተ ክርስቶስ ምልአኒ ከመ ማህየብ በአልባቢሆሙ ለለ ይፈርህዎ ለህዝብ እስመ አድህኖቱ ተብህለ ለአምላክ ቁሩብ። ሰላም ንዓኻ ኤፍሬም ኣቦ ኣብ ሙሉእ ጥበብ ፍርሃት ክርስቶስ ምልአኒ ከም ማህይብ ማዕቆር ማይ ብልባቶም ዝፈርህዎ ህዝቢ ተባሂሉ እዩ። ንኣምላኽ ድሕነቱ ቁሩብ እዩ ቀረባ እዩ። በዛ ዕለት እዚኣ መዘከርታ ሎም ሶሎን ጎርጎሬዎስን ማርቆስን አትያኖስ ሉያ መያልን ሶስዮስ ማርቲ እዩ። እግዚአብሔር በጸሎቶም ይምሓረና ንዘለዓለም ዓለም አሜን። ዘቕረብኮ ማህሌት ኣዘኻኺራ ኢላፍ ካብቶም ኣዘውቲሮም ዘገልግሉኻ ኩሉ ግዜ ብዘይ ምዕራፍ እንዳኸንብብ ተቐበል። ናይ ድኽነተይ መጽሓፍ ዝገበርካ ጎይታ ናይ ተመመለት መባወኩፍ ካብ ዘእትውዎ ሃብተማት ናይ ሃብቶም ተረፍ ነቢያት ቅዱሳን ሓዋርያት መሰበኽያን ሰማዕታት ምጻድቃን ደናግል ከዓ መነኮሳት ኩን ሄራን ባርኾት ባርኹ። ማሕበር ዘቅድስ ቤተክርስቲያን ካብ ዝዓብየ ሽማግለ ክሳብ ዝነኣሰ ህፃን ንዘፀሓፎ ብመጽሓፍ ንዘፀሓፎ ብምድራስ ንዘንበቦ ንዝተርጎሞ እውን ብልሳን ሐዲስ ንቃሉ እውን ሰምዕ በእዝነ መንፈስ ብጸሎት ኣዲኡ ማርያም ዓዳቂት ካብ ኩሉ ምባእስ ኣሕቢሩ ይምሃረና ኢየሱስ ክርስቶስ። ሰላም ንዓኻትኩም ጻድቃን ምስ ሰማይ ዘዕረፍኩም መዘሎም ዕለት እዚኣ ንዓለም ዘሰነፍኩም ይኹን ንስኻትኩም ብኩሉ ትዕግስት ኣብ ቅድሚ ፈጣሪ ለምኑ ብኩሉ ሰዓት ብዘይካ ንስሓ ንዓና ከይወዘና ሞ። ሰላም ንዓኻትኩም ናይ ዝዓለ እዚኣ ጻድቃን ኩልኹም ሰብኡትን ኣንስትን በብኣስማትኩም ቅዱሳን ሰማይን ምድርን ማሕበር ስላሴ ንስኹም እንቲ ማርያም ኣዲኡ ዘኩርና ብጸሎትኩም ንኽትሕልወና ተማሂፅና ኣለና ብናይ ክርስቶስ ደም